ዓመታዊ በጨንፈር ሚኒስትሪ ትምህርቲ ዞባ ደቡብ ዝካየድ ቅነ ባህላውን ስፖርታውን ትምህርታዊ ጠቀስ ውድድራትን ሎም ዓመትውን ምስ ቅንያት ጽምብል በዓልና ጽነት ተዋሂዱ ኣብ ከተማ መንደፈራ ቀሪቡ ነይሩ ብዛዕባቲ ዝተኻየደ ውድድራትን ትሕስቶን ዕላማን እትመደብ ናባህም ከነብሎ መሪጽና ኣለና ሰናይ ናይ ምክታል ግዜ ዓመታዊ በጨንፈር ሚኒስትሪ ትምህርቲ ዞባ ደቡብ ተወዲቡ ዝካየድ ንጥፈታትዩ ተማሃሮ ማእከላይን ካልኣይን ደረጃ ኣብያተ ትምህርቲ ዞባ ደቡብ ይሳተፍዎ እዝናይ ሎም ዓመት ሃገራዊ ጥምረት ዝሕላገቱ ፌስቲቫል ተማሃሮ እምበር ምስ ቅንያት ጽምብል መዓልትና ጽነት ዝተኻየደ ምስ ምዃኑ ፍሉይ ይገብሮ ትምህርታዊ ጠቀስ ባህላውን ስፖርታውን ውድድራት ዘማእከለ ቅነ ፌስቲቫል ተማሃሮ ዞባ ደቡብ ሎም ዓመትውን ካብ ዝተፍላለያ ንእሳን ዞባታት ዞባ ደቡብ ወኪሎም ዝመጹ ተማሃሮ ኣብ ከተማ መንደፈራ ኣብ ዝተረኽብሉ ብኽብ ዝበለ ስነ ስርዓት ብድምቀት ተኻይዱ ኣብያተ ትምህርቲ ኣብ ሕቑፈን ዝርከቡ ተማሃሮ ዝተፍላለያ ክለባት ብምቋም ዘሎም ዝምባልን ክእለትን ኣለልዮም ንኽዋስኡ ባይታ ይፈጥረአን ኣብነት ናይዚ ድማ ባህላውን ስፖርታውን ውድድራት ምክያድ እዩ እዚ ኣካል ናይ ትምህርታዊ መስርሕ ምዃኑ ዝእመነሉ ንጥፈታት ተማሃሮ ኣብ ዝተፍላለየ ኣጋጣሚ ተወዳደርቲ ኮይኖም ተመክሮ ንኽድልቡ ዝሕግዝ ኣብ ርእሲ ምዃኑ መድረኽ ይህን ምሂን እውን ዝፈጥር እዩ እዚ ዓመታዊ ብጨንፈር ሚኒስትሪ ትምህርቲ ዞባ ደቡብ ተወዲቡ ዝካየድ ቅነ ተማሃሮ እውን ውፅኢት ናይ ተወሰኺ ንጥፈታትን ጻዕሪ ዓይለይቲ መምህራንን እዩ ተማሃሮ ካብ ምእታው ናብታ ከተማ ኣትሒዞም ክሳብ ምዝዛም ኣብ ዝነበረ ግዜ ሃዋህው መንእስያት ናይ ነፍሲ ወከፍ ንኡሳን ዞባታት ዝደመቐሉ ቅነ እዩ ነይሩ ብዘይካዚ ናይ ነፍሲ ወከፍ ዓይነት ውድድር ዝውክል ባህላዊ ክዳውንቲ ስፖርታዊ ዕጥቂ ለቢሶም ካብን ናብን ክንቀሳቐሱ እንከለዉ ሓድነትን ሕብራዊ ምንቅስቓስን ተማሃሮ ዝጎልሓሉ ነይሩ ካብ ኩለን ዞባታት ዝመጹ ተሳተፍቲ ተማሃሮ ብወደብቲ ተቕነ ኣንገድትን ኣለይቲ መምህራንን ተሰኒዮም ኣብ ዝተባሃሉን ቦታ ድሕሪ ምትእኻብ بملكع سلفي حدا بحدا تسريعهم بزتفالي جروحات مثلي أبيات تمرت زوكل أرمان تابيلاتاتن بانديران بمحاز نيقودناتات كتما من دفرا قرما والسخولا نبرتي هزبي كتما من دفران تمهارونكا دموق أقاولا غيرملوم سحبت عين زمارخ دموق هزبا وسلفي أسنيوم ناب ممحدار كتما من دفرا أبزوز حلو إذا زلنا يا كنيات ناس كوينو أتصبو أقات أمي مرالين حقوسن زلو وقنايت ودع دروس لزلهم فليدن كسل زوبا وددركم بفقرن سنيتن كتزازمو ناتمنيهو أب كله تقبرو نتفات بوغنا زدلا أغمنا زفقدن كان مالي مهانا بزقات أمزي يرقاق سألكم منسيات مهارونا أمونغوم فقرن سنيتن حدنتن بمسفان نيرتراوي هاقراونات زعززن زهانزني
ቅነ ስፖርታውን ባህላውን ውድድራት ተማሃሮ ዝባዶ ንክልተ መዓልቲ ኣብ ዝተኻየደ ጽምብል ኣጠቓሊሉ ዝነበረ ዓይነት ውድድራት ክርአን ከሎ ኣብ ዓውደ ስፖርት ኩዕሶ እግሪ ኣትሌቲክስ ኩዕሶ መርበብ ኩዕሶ ሰኪዔት ኣብ ባህላዊ ትሕዝቶ ዘለዎ ስነ ጥበባዊ ንጥፈታት ድማ ድራማን ሙዚቃዊ ትርኢት ብሄረሰቦን ኣብ ፍልጠት ጠቀስ ዓይነት ውድድራት ውድድር ክትዕ ብቋንቋ እንግሊዝ ሓፈሻዊ ፍልጠት ከምኡውን ምህዞን ሰንዓን ውድድር ስእልን ቅብኣን ዘጠቓለለ ነይሩ ዕላማ ናይዚ መደብዚ ብቐንዱ ተምሃሮ ኣብ መንጎ እቲ ሕድሕዳዊ ተመክሮ ንምቅያር ዘለዎም ታለንት ወይ ከዓ ትኽእለት ኣብ ዞባ መፅኦም ንምንፅብራቕ ማለት እዩ ስለዚ ብኡ መንገዲ ትሒዝካ እቲ ዘለዎም ዓቕሚ እቲ ዘለዎም ታለንት እቶም ተምሃሮ ተህብኦም ፈሊጦም ናብ ዝለዓለ ደረጃ መታን ክሰጋገሩ ሚኒስትር ትምህርቲ ዓመት ነዚ ውድድር ዝዓለመ ውድድርያት ይካይድ ማለት እዩ ስለዚ ዓመት ምሕያሻት ለውጥታት ኣሎ ኢልና ክንሓስብ ንኽእል ብፍላይ ኣብ ድራማ ለዘወን ዝረኣናዮ ዋላ ንምፍራዱ ኣዝዩ ዘሸገረና ዓመት ብሉፅ ዝኾነ ውድድራት ወይ ከዓ ምርኢታት ብተምሃሮ ይቐርብ ኣሎ ስለዚ 8 ድራማታት ነይረና ናብዚ ሒዝናዮ ዘለና 3 መዓልቲ ውድድር ወይ ናይ 2 መዓልቲ ውድድር ክንብሎ ንኽእል ስለዚ ብመሰረት ከዓ ተዋሃበ ውፅኢት ከምዚ ዝተዓዘብኩም ኮይኑ ኣብ ምዕባለ ግን ወይ ከዓ ኣብቲ ለውጢ ዓመት ለውጢ ኣሎ ኢልና ክንሓስብ ንኽእል ማለት እዩ ባህሊ ንምዕቃብ መንነት ስፖርት ንሃገራዊ ህንጸት ተምሃሮ ኣብ ዝተዳለወሎም መወዳደር ቦታ ማለት ኣብ ኣዳራሽ ኩድሑምባሻ ሃማመቴ ዞባዶብ ስታዲየም መንደፈራ ቤት ትምህርቲ ዓዲ ወግሪ ሳን ጆርጆን ብመሰረት ዝወፀ መደብ ንጥፈታት ክካየድ ዝኽኣለ እዚ መደባት እዚ ግን ኣብ ዝተወደደ ይኮነ ካብ ቤት ትምህርቲ ዝጀመረ እዩ እዚ መደብ እዚ ንኣብነት ሎሚ ዘካየድና ካብ ዕለት 11 ክሳብ ዕለት 12 ኩለን ንኡሳን ዞባታት ተወዳዲረን እተን ብሉፃት ተባህላ ዝመጻየን ኣብዚ ይኹን እዚ ክንብል ከለና ግን ኩለን ንኡሳን ዞባታት ኣይተሳተፋን ማለት ኣይኮነን ናልባት እቲ ዓቕሚ ናይተን ንኡሳን ዞባታት ይፈላለ ስለ ዝኾነ ብፍላይ ኣብዚ ናይ ስፖርታዊ ውድድራት ክንርኢ ከለና ብዙሕ ግዜ ኣብ ምንታይ ተደረተ እዩ ኣብተን ከተማታት ተደረተ እዩ ሕጂ ክንሪኦ ከለና ግን እተን ካልኦቱን ይነቓቕሓ ስለ ዘለዋ ንኣብነት ከበዓል ንኡስ ዞባ ማይምነ ቅድሚ ሕጂ ዘይሳተፋ ዝነበራ ኣብ ናይ ስፖርት መደባት ተሳቲፈን እየን ካልኦቱን ማይ ዓይኒ ቅድሚ ሕጂ ኣብ ሙዚቃዊ ድራማ ንበሎ ኣብ ድራማ ተሳትፎኦም ትሑት ዝነበረ እናማዕበለ ኸይድ ኣሎ ስለዚ እንታይ ማለት ናይ ዕላማና እንታይ እዩ እዚ ዝርግሐ ናይ ባህላውን ስፖርታዊ ንጥፈታት ኣብ ውስናት ጥራይ ዝተደረተ ደይኮነ ኣብ ኩለን ንኡሳን ዞባታት ከም ዝርጋሕ ንገብር ኣለና እዚ ንምግባር ግን ዓቕሚ የድልዩ ናይ ትሕተ ቅርፂ ዓቕሚ የድሊ ካልእ እውን ዓቕሚ ሰብካ እውን ከተሰልጥን ኣለካ ስለዚ በብእዋኑ ኣብ ባህላዊ ይኹን ኣብ ስፖርታዊ ይኹን ስልጠናታት እናሃብና መምሃራና ዓቕሚ ከም ዝህልዎም ንገብር ኣለና ስለዚ እዚ ንሪኦ ዘለና ውፅኢት እውን ናይቲ ክንህቦ ዝነበርና ስልጠናታት እዩ ካፊ የኮተማ ሕብራዊ ብዙሕነት ዝሓቆፈ ውህደት ተሳተፍቲ ዘጣመረ ቅነ ባህላዊ ስፖርታዊ ውድድራት ተምሃሮ ዝባዶብ ማእከላይን ካልኣይን ደረጃ ዘለዎ ኣብያተ ትምህርቲ ዝተሳተፋሉ ኮይኑ ፈለማ ካብ ክፍሊ ኣትሒዘን ውሽጣዊ ውድድራት የካይዳ ብድሕርዚ ኣብ ኩሉ ዓይነት ውድድራት ጸብለሊነን ዝተረኽባ ድማ ብናይ ንኡስ ዞባ ደረጃ መጻሪ ድሕሪ ምክያድ ዝሓለፋ ብደረጃ ዞባ ኣብ ዝቕነዚ ይሳተፋ كنتما أكمل كلا بشني من قملك رعم كافا قفلو ንጥፈታት ባህላውን ስፖርታውን ተምሃሮ ንሃገራዊ ጥምረት ብዝብል መደብ ተዳልዩ ብጨንፈር ሚኒስትር ትምህርቲ ዞባዶብ ዝተዋሃደ ቅነ ፌስቲቫል ዕቑር ዓቕሚ ተምሃሮ ዝብርብር ኣብ ርእስ ምዃኑ ፍልጠቶም ዘማዕበሉሉን ዝወራረስሉ መድረኽ ምዃኑን እዩ ዝእመን እዚ እንታይ ሕጂ እቲ ጎኒ ምስቲ ኣካዳሚያዊ ትምህርቶም ዝካየድ ንጥፈታት እንዲ خبرتات نايت بحري أب زوبا زلو خبرتات صنحة كله نايساه بولو نايت غرنيا كل بهاراتنا صنحة خبرتات حليهم تم كلون يا بوتاتهم هون يا بحاجاتنا صنحة خبرتات حليهم نتهاجروا خبرتات كا محلاو دجم كنا مسرحلو مالتي مغزلت نايتي تمرتهم وديهم بهاجراوي نايت مرتي مغزل يوم زخروا نايسابون إذا منصف بيت خوينهم نقولهم دلواتهم عقبهم كلتهم دليبهم نتي تصبهم نايت مرتون
منصف بايتا خونو مخالي مالتي بخم زرانه يون زياده زبولحت ابهلقون ابناي سبورتي بزي منقد زي ململام تمهارو ناب زراجازي كوصع صليح مالتي سلازي اب محلاو كبرتات تكون بهاجرونات منفسهم زياده فقرن حليتن متحلاين هاجرناوتن اطريم سلاز قد سلازلو صبوق معبال لينا نحسب نخل مالتي ተሳትፎ ሕብረተሰብ ኣብ ምሕያል ስፖርት ሓደ ካብቲ ኣገዳሲ ተራ ዘለዎ እዩ ኣብ ዝተፈላለየ ስፖርታዊ ውድድራት ዝሳተፉ ተምሃሮ ብነበርቲ ተኸባቢ ማሚቖም እዮም ዕለታዊ ውድድራቶም ዘካይዱ ነይሮም ስፖርታዊ ጭውነት ዝመልኦ ሓያል ናይ ምውዳር መንፈስ ከዓ ከንፀባርቑ ዝኽኣሉ ናይ ተወዳዳርነት መንፈስ ከም ዝበልክዎ ካብ ቤት ትምህርቲ ጀሚሩ ዝኸይድ መደባት ስለ ዝኾነ እቲ ናይ ተወዳዳርነት መንፈስ ኣብ ቤት ትምህርቲ ትርእኻ ኣብ ቤት ትምህርቲ ጥራይ ደይኮነውን ኣብ ንኡሳን ዞባታት ይረአዩ ካብ ንኡሳን ዞባታት ሓሊፉን ኣብ ዞባ ይረአዩ ስለዚ ውድድራት እቲ ንብሎ ዘለና ናይ ተወዳዳርነት መንፈስ እናዓበየን እናሓየለን እዩ ዝኸይድ ዘሎ ነዚ ንምሕያል እውን እዚ ንገብሮ ዘለና ዓብዪ ናይ ፌስቲቫል መደባት ነቶም ካልኦት እውን ዘተባብዕ ስለ ዝኾነ ተምሃሮና እናተባብዑን ናብ ተወዳዳርነቱን ይኸዱ ከም ዘለዉ የርእየና እዩ اشتغلنا وعدنا هلا ما عاد من كبنا حبلك هلا ما عاد فليز بالي بعد عندي اقول لك نزلع هذا وين مشم كثير هذا واحد ساندك اكيد تزنوا قلت خلي ሙዚቃዊ ድራማ ኣብ ሓቀኛ ዛንታን ኣፈ ታሪኽን ዝተመርኮሰ ኮይነን ንሓፈሻዊ ንቕሓት ተምሃሮ ኣብ ምብራኽ ክብርታት ኣብ ምዕቃብ ንተስፋ ተወፋይነት ምትሕልላይ ትብዓት ጅግንነት ባህልን እምነታትን ኣተኪረን መልእኽቲ ሓዘል ዘለወን ቀሪበን ካብ ናይ ትዕለት ተዓዘብቲ ኸኣ ናእዳ ረኺበን إذا حسبكم تقولوا ما يصلح يكون إيه قدام مدينة الظاهر الله استبارك أصلا تقولين يكون يقولون لنا حسونا كلا حاجة زي لنا مش حاجة ፍልጠት ጠቀስ ውድድራት ሓደ ኣካል ናይቲ ንጥፈታት ነይሩ ተወዳደርቲ ሓፈሻዊ ፍልጠት ድማ ምስ ዝቐሰምዎ ዓውደ ፍልጠት ዝተኣሰር ዝተፈላለዩ ሕቶታት እዩ ቀሪብሎም What gives me is the thing that I see, the natural things. Are what can really satisfy us. But unlike those naturally, those cultures. Right, thank you. Not because they are not satisfied by their natural heritage, because they have already. ውድድር ክትዕ ብቋንቋ እንግሊዝ ተምሃሮ ሓሳቦም ናይ ምግላጽ ዓቕሞም ናይ ቋንቋ ክእለቶምን ሓፈሻዊ ኣፍልጦም ንምዕባልን ብዝብል ዕላማ ዝነቐለ እዩ ተወዳደርቲ ናይ ነፍሲ ወከፍ ቤት ትምህርትን ንኡሳን ዞባታትን ዝወከሉ ተምሃሮ ድማ ሓደ ካብ ሓደ ብዘይሰናነፍ ንዝተዋህቦም ኣርእስቲ ብዝግባእን ብርእሰ ምትእማንን ሓሳቦም ኣቕሪቦም እዚ ውድድር ብመሰረት ዝቐሰሞ ፍልጠት ካብ ዝተፈላለየ ጽሑፋት ከም ወከሲ ዝተጠቕሙሉ ነይሩ مرأي نايز دما حيالنت نايز وددر نبروه مصايوم زئنفتن نبسلت اتحساسبوم زرغاغصنيو كتبلو يدفر You don't know what the person's behavior is and he or she sins against you and he or she uploaded positive reports or sexual remarks against you. As you know, we have a debating today and our debating topic is cultural heritage gives more mental satisfaction versus natural heritage gives more mental satisfaction. But before, we will have a short presentation about the cultural heritage.
ባህሊ ብሄረሰቦ ንቅነት ውድድር ድምቀት ካብ ዝወስኸሉ ንጥፈታት ይነሩ ንውድድር ዝቀረባ ድማ ንኡሳን ዞባታት ሰንዓፈን ዓዲ ቀይሕን ዝወከላ ጉጅለ ያታው ባህሊ ነይረን ኣብ ባህሊ ክብርታት ምዕቃብ ባህላዊ ውርሻ ጽወታን መዘሙርን ተጠቃሊሉ ብመልክዕ ድራማዊ ትልሂት ተሰኒ ቀሪቡ ትምህርቲ ምስ ግብሪ ዝተሰነየሉ አጋጣሚ ሓደ ምርኢት ምህዞን ሰንዓንዩ ተማሃሮ ማእከላይን ካልኣይን ደረጃውን ኣብ ትዕለት ዝተፈላለዩ ምርኢት ምህዞን ሰንዓን አቅሪቦም ኣብ ዝተፈላለዩ ዓይነት ሰንዓ ዝቀረበ ስራሕ ድማ ካብ ከባቢኦም ዝረኸቦ ጥረ ነገራት ተሓጊዞም ብናቶም ጥበባዊ ሜላ ኣብ መዓላ ከውዕልዎ ከም ዝኻሉ ካብቲ ዝቀረበ ሰንዓታት መርዳእ ይከኣል ሕጂቲ ዓመት ክንግምግሞ ከለና ዓቅምናይቶም ተማሃሮ ኣብ ምሕያሽ ንሪኦ ኣለና ብፍላይ ኣብ ፈጠራው ናብ ናይ ምህዞ ዘሎ ስራሓት ዓመት ኣብዚ ብሃገር ደረጃ ዝቀርቡ ሙዛታትን ናይ ሳሁ ውድድራትን ዓመት ልውጣት ግብራሉ ኣብቲ ክብርታት ናይ ሕብረተሰብ ናይ ተባህሉን ኣብ ምዕቃብ ዝያዳ ምስቲ ጎን ናይ ኣካዳሚያዊ ትምህርቶም ብዝለዓለ ንጥፈታት ይሰርሑ ኣለዉ ስፖርት ኣብ ምውዳብ መንእሰያት ዝምድናታትን ሌላን ተመክሮን ኣብ መፍጠር ዘለዎ ኣበርክቶ ልዕል እዩ ኪኖዚ ብኣካልን ብኣእምሮን ኣብ ምህናፅ ዘለዎ ግደ ኸዓ ናይ ውድድር ርዌትን ተምሳጥን ፈጢሩ ሃገራዊ ፍቕሪ ዘሕይል ዓውዲ እዩ ኣብያተ ትምህርቲ በዚ ሒዘናዮ ዘለዋ መደባት ጎን ምስቲ ኣካዳሚያዊ ትምህርቶም ከይተሃስየ ተምሃሮ ዘለዎም ዓቕሚ ዘለዎም ፍልጠት ዘለዎም ክእለት ኣብ ቤት ትምህርቲ ባይታ ተፈጢሩሎም ተምሃሮ ብክለባት ብጉጅለታት ኮይኖም ዓቕሞም ዘበርክትሉ ባይታ ተፈጢሩሎም ኣብያተ ትምህርቲ ጎን ምስቲ ኣካዳሚያዊ ትምህርቶም ኣብያተ ትምህርቲ ነዚ ክደፍኣሉ ተሓስብ ማለት እዩ ሕጂ መደባትና እውን ጥራይ ኣብዚ እዋን እዚ ካብ ዕለት 11 ክሳብ 12 ዝተኻየዳ መደባት ጥራይ ደይኮነ ንኣብነት ኣብ ብሽግለታ መደባት ሒዝና ንዝቕፅል ዘሎ ዓመታት ኣብ መደብና ክነእትዎ ኢና ካልእ እውን ቅድሚ ሕጂ ዘየእተናዮ መደባት እዚ ናይ ሃንድቦል ዝብሉ መደባት እውን ዳርጋ ቅድሚ ሕጂ ተጀሚሩ ዝተረስዐ ናይ ሃንድቦል መደባት እውን ከነተኣታቱ ክንፍትን ኢና ባህላዊ ስፖርታዊ ፌስቲቫል ተምሃሮ ብዞባ ደረጃ ብውድድር ተዛዚሙ ማለት ንጥፈታት ክለባት ኣብ ባህሊ ኣብ ስፖርት ካልኦትን ተዛዚሙ ማለት ኣይኮነን ዝተረኸበ ተመክሮታት ብልጫቱን ብዘለወፅ ዓቂብካ ደኸማትካ ኣለልኻ ንዝመፅእ ብዝበለፀ ኮይንካ ክሰርሕ ዘዘኻኽር እዩ ስለዚ ዓወት ዝሓፈዝኩም ይኹን ዓወት ዘመዝገበኩም ብዝበለፀ ክሰርሑ ሓየላት ተወዳደርቲ ተምሃሮ ኣብ ባህሊ ስፖርት ከተፍርዩ ክፅዕቱ ብምልባው ነዚ መደብ ዕውት ምግባር ዝፀዓቱ መምሃራን ርእሰ መምህራን ኣብ ማሕደራት ቤት ትምህርቲ ሓለፍቲ ንዞባታት ስታፍ ንዞባታት ዞባን ተምሃሮን ካልኦት ኣካላት መንግስቲ ግንባርን ማሕበራትን ልዑል ምስገና መጻኢ ልዑል ጥርማት ይግበረልና ዓወት ንሓፋሽ ይኣንየለይ ኣተዛዓደን ወዛዕረይ ዝተፈጥረ ይብላ ባዕለይ ኣርፋ ሓቂ ተፊላ ብዘኒ على زرقي الريفتني نغني جمت خمود اليوم سلاح تخطني جمتي وتعاتي الفم تعمي وانت وكتر إزكي من سيعطي